ሰላም ዝኸበርኩም ተኸታተልቲ ነጸብራቕ ቲቪ፣ ከመይ ትቕንዩ? እምበኣርከስ ከም መቐጸልታ ናይቲ ኣብ ዝሓለፈ እዋን ኣብ ምጽዋዕ ዘካየድናዮ ቃለ መሕትት ምስ ሓርበኛ ገዲም ተጋዳላይ ልኡል ጎይትኦም፣ ሕጂ ድማ ከምታ መብጽዓና ምስ ስድራ ቤቱ ክንላለ ናብ ገዝኡ ኢና ነምርሕ ዘለና። ምስ ስድራ ቤቱ እነካይዶ ቃለ መሕትት ክህልወና እዩ። ሓፈሻዊ ዝካየድ ንጥፈታት ብሓባር ክትከታተሉ ብኽብሪ ይዕድም። ያው። ሰብ ገዛ። ደሓን ዶ? እዚኣ ዶ ትቕበልኒ? ክትከብድ መዓት እያ። ከመይ ኣለኹም? ደረይ ደሓን ዲኻ? ዋ፣ ከመይ ዝበለ ክዳን፣ ከመይ ዝበለ ግርማ። ጽቡቓት፣ ከመይ ቀኒኹም? ደሓን ዲኺ? ከመይ ኣለኽን? ሰላም ድዩ? ከመይ ኣለኹም? ሕራይ። በዚኣ ርኹም ምሳኹም? ሕራይ፣ እሺ። ንበሩ፣ ኮፍ በሉ። ከመይ ቀኒኹም? ሰላም ድዩ? ሰላም ዲኹም? ድኻም ወፂኡ ዶ? ድኻም ወፂኡ። ናይ ባፅዕ፣ ናይ ፈንቅል? ወፂኡ፣ ናይ ብሓቂ። ጉዕዞታት ከመይ ነይሩ? ጉዕዞ ደሓን እዩ። ደስ ዝብል። ሳርፕራይዝ ጌርክና። ዋ፣ ግቡእና እንድዩ። ሰላም። ንልኡል ክንርክቦ ይንኽእል ኢና። ንዑ ዘርክቦ የለን። ሕራይ እምበኣር ዝኸበርኩም ተኸታተልቲ ነጸብራቕ ቲቪ፣ ከምዚ ትርእዩና ዘለኹም ምስ እዞም ፍሕሹዋት ዝኾኑ ስድራ ቤት ልኡል ጎይትኦም ኢና ዘለና። ምስኦም እነካይዶ ቃለ መሕትት ክህልወና እዩ። ሓፈሻዊ ብዛዕባ ልኡል፣ እቶም ስድራ ቤት ናቱ ጉዕዞ፣ ናቱ ዝገብሮ ኣበርክቶ ከመይ ይርእይዎ እውን በብሓደ ምስኦም ከዓ ክንላለ፣ መን ምዃኖም ስድራ ቤት እውን ናባኹም እናተዓዘብትና ክነብሎ ኢና። ሰናይ ምክትታል። ሕራይ እምበኣር የቐንየልና ስለቲ ከምዚ ጌርኩም ንስኹም እውን ተዳሊኹም ምጽኣኹም። ንሕና ሳርፕራይዝ ኢና ሓሲብና ነይርና። ልዕሌና ተዳሊኹም ኣሎ ግን ነዚ ጉዳይ ኣዚና ኢና ነመስግነኩም። ካብታ ዘላትኩም ግዜ ከዓ ኣወፊኹም ነዛ መደብ ክንገብራ ፍቓደኛታት ምዃንኩም ከዓ ብመጀመርያ ኣዝየ እየ ዘመስግነኩም። ንሕና እውን የቐንየልና ከምዚ ኢልኩም ተገዲስኩም ብዛዕባኡ ምምጻኹም ብጣዕሚ ሕጉሳት ኢና። ኣብዚ ከምዚ ኢልኩም ምሳና ግዜኹም ሰዓትኩም ወፊኹም ምምጻኹም ከዓ ብጣዕሚ ነመስግነኩም። ሌላ ናይ ኮይኑ ግቡእ እዩ። ልኡለይ ከመይ? ደሓን እግዚኣብሔር ይመስገን። ደሓን ዶ ቀኒኻ? ደሓን እግዚኣብሔር ይመስገን። ወዲ መሲልካ ሕጂ ደኣ እንታ ዋይ ጋሻ እዩ መጺና ክብሉኻ እዮም። ሕጂ ደኣ የቐንየልና ኸዓ ናይ ባጽዕና ኣብዚ ዝገበርክልና ብጣዕሚ እናመስገና ኢና። ኣይ፣ ናይ ኮይኑ ግቡእ፣ ናይ ግቡእ፣ ናይ ደሓን እዩ ልኡለይ። መርዓዊ መሲሉ ዶ? መርዓዊ መሲሉ፣ ይገርም። ኣደናጊርና ከማን ተመሊሱ። ዊንተር ወፅያ። እሱ ድዩ ብሓቂ እቲ እዚ ብድሕሪኡ ዘሎ ንብረቱ እሱ ድዩ ብሓቂ ናይ ብሓቂ። ኢሉ ንሰብሲ የደናግሮ እዩ። ከምዚ ኢሉ ተባሂሉ ከምዚ ኢሉ ምስ ጥራይ። እዋ፣ ከማይ ኢሉ ተዝወፅእ ኣብዚ ከተማ ይመላለየካን ሰብ። ኣይመላለየን። ትማሊ ከምኡ ኢሎም እዚ ኩሉ ግርማ። ሰንቢዶም። እዚ ብሓቂ ንሱ እቲ እግሪ ጉዕዞ ዝጓዓዝ ገለ ኢሎም እዚ ሰንቢዶም። ክዳን ምስ ቀየረ። ክዳን ምስ ቀየረ። እዋ። ቀሊል ኣይኮነን። ብዝኾነ ግን ንሱ መለለይኡ ኮይኑ እንድዩ ናይ ዘሎ። ብሓቂ። ኣርማ እዩ ኮይናቶ። ጽቡቕ ነገር እዩ። ሕራይ። እስከ ብቐረባ ሓፍተይ እንድዩ ዝብለኒ ኩሉ ግዜ፣ ዝሓለፈ እዋን እውን ተራኺብና ነይርና። ምሉእ ሽምኪ፣ ዝምድናኹም ጽቡቕ ጌርኪ ናብ ህዝቢ ከዓ ከተላሊ። ሽመይ የሉጣ ኣርኣያ ጎይትኦም እበሃል። ኦኬ። ኣብ ኣስመራ እየ ተወሊደ ዓብየ። እሱ ኸዓ ወደሞ እዩ። እወ። ወደሞይ ክብለኪ ግን፣ እወ፣ ኣቦና ኣዲኡን ምዉታት እዮም። ዳርጋ ዝበዝሕ ህይወቱስ ምሳና እዩ፣ ዳርጋ ምሳና እዩ። ዋላ ቅድሚ እግሪ ጉዕዞ ካብ ናጽነት መጺኡ ናባና መጺኡ። እወ። ናጽነት ምስ ኮነ ማለት እዩ፣ ኣትዩ ይኸይድ ንሽም እዩ ንዓዲ ዝኸይድ እምበር ዝበዝሕ ህይወቱ ምሳና እዩ። እግሪ ጉዕዞ ካብ ድጅምር ኣትሒዙ ኸዓ 34 ዓመት ከዓ ንሄድ ሕጂ። ኣብታ ደዕርፈላ ምሳና ሓደ ወርሒ ዝገብር፣ ክልተ ወርሒ ዝገብር ይኸይድ፣ ተኾሊሉ ይመጽእ ኣብዚኣ። ንሕና ኢና ምስኡ ደልና፣ እሱ ኸዓ ምሳና ኣሎ ማለት እዩ። እወ። እቲ ዝዓበየ ነገር ልዕሊ እቲ፣ እወ። ብሽም ከም ስድራ ቤት ኢልካ ምፍላጥ ሲ፣ እቲ ምቅራብ እንድዩ እቲ ስጋ ቀንዲ ዝገብሮ፣ ዘደልድሎ። ሓወይ፣ በቃ ሓወይ፣ ካባይስ እንታይ እሞ ኣይፍለን እዩ። ኩሉ ሰብ ፈልጥ፣ ኩሉ ዓለም ፈልጥ። ምሳና እዩ። ኣብዚኣ ብሓንሳብ ንነብር፣ እታ ደላህና ብሓባር በሊዕና ሰቲና የዕርፍ። ሓደ ወርሒ ድዩ ዘዕርፍ? ወርሕን ፈረቓን የዕሪፉ ኸዓ ቦትኡ ተመሊሱ፣ እነምናሓጀር ከዓ ተመሊሱ ናብታ ጉዕዞ ምለስ። ተመሊሱ ከዓ መጻኒ ማለት እዩ። እዚ ክበጽሕ ከሎ ኣብዚኣ ከዓ ኣዕሪፉ ከዓ ናብቲ ዝደለዮ ይኸይድ ማለት እዩ። ወይ ንባጽዕ ድዩ፣ ናብዚ በዚ ድዩ፣ ንደቡብ ድዩ ክኸይድ፣ የዕሪፉ እዚኣ ምሳና ቀንዩ፣ ተኸናኺንና ከዓ ነፋንዎ ማለት እዩ። ሕራይ ጽቡቕ። ምሳኻ ከዓ ክንላለ። ኣነ በረኸት ሚካኤል ይበሃል። ተወሊደ ዝዓበኹሉ ኣስመራ። ስጋብ ሕጂ እውን ኣብ ኣስመራ እየ ዝቕመጥ ዘለኹ። በዓል ቤታ እየ የሉጣ ኣርኣያ። እሳ እያ ቤተሰቡ። ሕጂ እሱ ግን እቲ ዝምድና ከም ሓወይ እዩ ንዓይ። ዝኾነ ነገር ብዘይ ሕብእብእ፣ ብዘይ ገለ ነገር ምሳይ ይዛረብ። ልክዕ ከምታ ሓፍቱ ንሳ ዝኾነት፣ ልክዕ ንዓይ ከዓ ሰብኣይ ሓፍቱ ዘይኮነ ዝርእየኒ፣ ከም ሓዉ እዩ ዝርእየኒ። ማዕረ ክንድዚ እቲ ፍቕርና ማለት እየ። ንሕና ከዓ ኩሉ ሻዕ ብዛዕባ እቲ ዝገብሮ እግሪ ጉዕዞ ብዙሕ እዋን፣ ብዙሕ ግዜ የተሓሳስበና እዩ። እዚ ሰብ እዚ ሲ ማንም ዘይገበሮ ልኡል እዩ ዝገብሮ ዘሎ። ብተግባር ከዓ ይነግረና ኣሎ። ሰባት ከዓ እንታይ ኢና ንጽበ? ደቂ ሰባት ካብ ቃላት ጥራይ ንጽበ ንኸውን፣ ምናልባት ከምዚ ኸማይ። ግን ተግባር ከዓ ይነግረካ እዩ። ሕጂ ቆልዓ በሎ፣ ዓብ ሰብ በሎ፣ እታ ድሌቱ ምስ ረኣኻ፣ እታ ዝገበራ ምስ ረኣኻዮ፣ ካብኡ ሽዑ ክትሓስብ ትጅምር ኢኻ። ስለዚ ናይ ልኡል ተግባር ብጣዕሚ ዘደንቆ፣ ስጋብ ሕጂ ናይ ልኡል መግለጺ እየ ስኢነሉ ዘለኹ። ንዓይ እውን ይገርመኒ እዩ። ንእሽተይ ከም ማንም ሰብሲ ብእግረይ ዋላ ኣነ እንቀሳቐስ ተኾንኩስ፣ ልኡል ግን እዚ ክንድዚ ዝኣክል ዝንውሓቱሲ፣ ካብ ኣምሓጀር መጺኻ፣ ብተሰነይ ጌርካ ኣስመራ ክትመጽእ፣ ካብዚኣ ንተሰነይ ጥራይሲ 360 እያ። 10 ግዜ እንደገና ኸዓ ካብ ኣስመራ መጺኻ ኸዓ ናቕፋ ኸይድ፣ ንባጽዕ ኸይድ። እዚ ሲ፣ እቲ ዝገብሮ ዘሎስ እንታይ በሊዑ፣ እንታይ ወሲዱ ስንቂ ገለ፣ ብጣዕሚ ኣነ ዝገርመኒ። ንሕና ደኣ ኣብዚኣ ከም ኣሕዋቱ፣ ከም ድላዩ፣ ከም ገዝኡ ክዓርፍ ጥራይ ኢና እምበር፣ እቲ ዝገብሮ ዘሎ እዩ ኣነ ዝገርመኒ ስጋብ እዚ ሰዓት እዚ። እዚ እየ ዘደንቆ ዝብለኪ ዘለኹ። ጽቡቕ። ብሓፈሻ ንኹልና ኤርትራውያን እውን ቅርሲ እንድዩ ልኡል። እቲ ዝገበሮ ኣበርክቶ ሓደ ነባሪ ታሪኽ እዩ። ምናልባት ሕጂ ከም ሓደ ተራ ነገር ይረአ ኸውን። ድሕሪ ዝተወሰነ እዋናት ግን እዚ ከም ሓደ ቅርሲ እዩ ኮይኑ እዩ ክዝንቶ እውን። ከም ስድራ ቤት ከዓ ንስኹም ካብ መጀመርያ ናጽነት ክሳብ እዛ ዕለት እዚኣ ከም ሓቆፍቱ፣ ኣለይቱ ኣብ ዝገብሮ ምንቅስቓሳት ከመይ ትርእይዎ? ከም ሰብ ከመይ ትደጋገፉ ምስኡ? ዮሊታ ብኣ ክቕርብ ትበር። ንሕና ብዝኣተዎ ንድግፎ እንዲና፣ ዋላ ካብዚ ሕጂ ስንቂ ይማላእን እዩ። ኣነ እንካ ቅጫ፣ እንካ ገለ ነገር፣ ሽኮር ተማላእ፣ ጥሕኒ ተማላእ፣ ገለ ምሽ ብሎ፣ ዋላ ሓንቲ ንቕድመይ እቲ ህዝበይ እዩ ንዓይ ስንቀይ። ብድኸድክዎ ማይ፣ ብድኸድክዎ ገለ ነገር፣ ብድኸድክዎ ዝብላዕሲ ምስካ እሱን እየ ዝረክብ። ካብዚ ዋላ ሓንቲ ኣይወስድልናን፣ ዋላ ውሰድ እንተበልና ማለት እዩ። ናቱ ታሪኽን እቲ ኩሉ ታሽሙ ግን ብጣዕሚ ይገርመና እዩ። ከምዚ ኢሉ 34 ዓመት ድጓዓዝ፣ ካብዚኣ ናብዚኣ ንኸይድ ኢና ንሕና። ምሽ ንዓመታት ከምዚ ክትጓዓዝ። ደስ እንደ ሉሊና። እንታይ ደኣ ሓፊርካ? ሓፊርና እዚ ክንሰምዓኩም ኣለና እምበር። ብጣዕሚ ጽኑዕ እየ ዝብሎ። ናይ ብሓቂ። ከመይ ይስምዓካ እሞ? ንስድራ ቤት ኣኪብና ከምዚ ኢልና። ብጣዕሚ ጽቡቕ እምበር ከ። ብጣዕሚ ጽቡቕ እምበር። ከምዚ ኢልና ሲ። ከምዚ ዝብሎ ሙሉእ ሓጎስ። ካልእ ሰብ መሲልካ በቃ። ዝሰረቐኒ ዝጥምተካ ዘለኹ ሲ፣ ይግረም እንድየ ዘለኹ። እዚ ኩሉ ግርማ ኣበይ ተሓቢኡ ነይሩ ኢለ። እስከ ብሓፈሻ ካብ መጀመርያ ናጽነት ክሳብ ሕጂ ከምዚ ኢሉ ክጓዓዝ ጸኒሑ ልኡል፣ ወላ ዝኾነ ሰብ ኣብ ኤርትራ ርኢ ተቢልዎ፣ ሰብኣይ መዋእሉ በዚ ኸይድ፣ በዚ ርእዮ ይፈልጥ፣ በዚ ኢሎም እዮም ዘልዕልዎ። ንሓንቲ መዓልቲ እውን ከዕርፍ ኢለ ይፈልጥን። ኣብዚ ኣቐዲምና ዝገበርናዮ ቃለ መሕትት ተመሊሰ ክሪኦ ከለኹሲ፣ በቃ ክኸይድ ኣለዎ። ሓደ እዋን ቅድሚ ዓመይ ዝበለኒ ነይራ፣ ዓሶ ሒዛትኒ ከላ፣ ስቕ ኢለ መኪተ፣ እታ ዓሶስ ኣብ መገዲ ሓውያ ኢልኒ እውን። እዎ፣ ሓሚሙ። ኣብዚ መፂኡ ነይሩ፣ ተፀሊኡ ኣብ ታሕቲ መፂኡሲ፣ ኣብዚኣ ምስ መፀ ሒዛቶ ዓሶ። ሕጂ ሕክምና ገለ ኢልና፣ ኖ፣ ማይ ዝሑል ጥራሕ ክሕፀብ ኣለኒ ኢሉ ተሓፂቡ፣ ንዓ ትረፍ ኢልናዮ ሽዑ። ምኽንያቱ ኣብ ዝወድቆስ ኣይትፈልጦን ኢኻ። ከምዚ ዝራኸ ኢኻ፣ ዋላ ሓንቲ ቴሌፎን የለ፣ ኣድራሻ ኣይነበረን። ስለ ዝኾነ መቸም ተሓፂቡ ከምታ ደሓን ምስ ከድኩ፣ ምስ ከድኩ ክትገድፈኒ እያ ኢሉ ከይዱ ከም ዘርበላ ግን ገዲፋቶ፣ ደዊሉለይ፣ ሓውየ ደሓን እየ ኢሉኒ። ሒሻቶ ማለት እዩ። ከመይ ደሃዩ ትገብርዎ? ኣነ እቲ ዝዓበየ ቻለንጅ ዝነበረኒ ንዓይ ኣብዚ መደብ እዚ ንሱ እዩ። ብቴሌፎን ካብ ዓሚና ሓቂ ዘረባ ክረኽቦ ዝደሊ ነይረ። ትዝክሮ ዶ ኣብ ምጽዋዕ ክንራኸብ ዝሓለፈ ዓመት ፈንቅል? ኣብታ ኩርናዕ ኮፍ ኢልካ ክትጸንሓኒ? ቴሌፎን ናይ ሓፍተይ ኣላ ኢልኒ። ኣጋጣሚ እታ ቴሌፎነይ ሽዑ ስለ ዝተበላሸወት እታ ቁጽሪ ብኣ ጠፊኣ። ኣበይ ክንረኽቦ? ተሓተትካ፣ ተሓተትካ፣ ተሓተትካ። መጺና እኮ ነርና። ዓመት ዓመት ናብኡ ኢና፣ ምስኡ ኢና ንውዕል። እወ፣ ነይርኩም ኢኹም ኣብቲ ኣጋጣሚ። ዘይምፍላጥ። ጽቤት ነይሩ ከይከውን። ዘይምፍላጥ። ሕጂ ባዕሉ እዩ ዝድውል። ባዕሉ እዩ ዝድውል፣ እወ። ዝኾነ እንድሕር ኣትዩ፣ ሕጂ ብቐዳማይ ደሃይ ጠፊእና እንዲና መጺናኪ። እወ። እትው ኢሉ ዝድውል ነበረ፣ ሓሙስ ኣትዩ፣ ዓርቢ ውዒልና ርኢኽዮ። እወ፣ እሞ እዚ ጠፊኡ እዩ፣ ከምታ ዝበልኩኺ እያ ኮይና ማለት እዩ። ደሃይ ኣጥፊኡ፣ ንኹሉ ሰብ ሓቲትና፣ በዓል ባንዴራ ርኢኹም ዶ? ኣይረኣናን። እወ፣ እሞ እዚ በሊዕዎ ኣሎ ኢለሲ፣ ተኣሽሞ ኮይነ ማለት እዩ። እወ። ደሓር ግን ኣጋጣሚ እዚአን ርኤና ካብ ባሕሪ ማለት እዩ፣ ነቲ ድሕሪትሲ፣ ልኡል ኣሎ በዚ፣ ይሰኣል ኣሎ፣ ይሰኣል፣ ወይ ተመስገን ኣምላኽ። ደሓን ብሓቂ። ሕጂ ልኡል በረኸት ከይዱ እንታይ ኢሉ፣ ጥራሕ ደውል ክብሎ ይብለኒ። እወ። ኣረ ዘክርዎ ከይዱ ኢለ፣ ኣብ ስራሕ ስለ ዝነበርኩም ግን ርኢና ከም ምርኣይ፣ ደሓር ግን ተደዋዊልና ማለት እዩ፣ ደሃይ ረኺብና። እዚ ኩሉ እዋን ከ? እዚ ኩሉ ዓመታት ካብ መጀመርያ ናጽነት ክሳብ ሕጂ? እቲ ቀደም ደሃይ እቲ ሞባይላት ደየለዋ ከለዋ ባዕሉ እዩ ዝመጸና። እወ። ይመጸና፣ ምሳና ቀንዩ ይኸይድ ኣሎ። ከይዱ ኢና ንብል እምበር እንታይ ረኺብዎ ኣይንብልን ኢና። እወ። ከይዱ ኣበይ ኣትዩ፣ ኣበይ በጺሑ፣ መጺኡ፣ እሳ ጥራይ ኢና ንብል። እዚ ሞባይላት ምስ መጸ፣ እቲ ምዕባለ ምስ መጸ ግን ኣብ ደኣተዋ ዓዲ ኣደውልኒ እዩ ዝብል። እወ። ኣብታ ደሓደራ ደዊለ ኣብ ከምዚኣ በጺሐ ኣለኹ፣ ጽቡቕ ኣለኹ። ይኸይድ ኣብታ ንጽባሕ ይኸይድ። ህዝቢ እውን ናቱ ስለ እቲ ህዝቢ ዝኾነ ኸዓ ኣደውሉኒ ኢሉ የደውሉ ዝኸሎ ሰብ የለን። ኣይበቀሉን። ልክዕ ከምዚ ናቱ እዩ እቲ ሰብ ተኣሽሙ ዝገብሮ። ናይ ብሓቂ። ናብኡ እዩ ድሕጉሰካ እቲ ህዝብና እኮ። ህዝብና እወ፣ ናይ ብሓቂ ብሩኽ ህዝቢ። ንሱ ኸዓ እቲ ጽንዓቱ ኸዓ ብዝኸዶ ኩሉ ይድሕብሕቦ። ማይ ድህብ ማይ ይህብ፣ ሕምባሻ ድህብ ሕምባሻ፣ ሰልዲ ዝህብ ከምዚ ዝረኣኹ ናይ ብሓቂ ርኢናዮ። ኩሉ ነገር እዩ። ሳኣን ድስከሞ ከማን ይገድፎ ኣይክእሎን እየ እንዳበለ። ሕጂ እቲ ስንቁን እቲ ሓይሉ እቲ ኣሽሙ ናቱ ህዝቢ እዩ። ናይ ብሓቂ። ስለዚ ስጋ ሕጂ ደሓን እዩ። ሕጂ እውን ክምርሸ እዩ ዝብል ዘሎ። እወ፣ ኢልና እንድዩ ዝሓለፈ እዋን ክሳብ መወዳእታ ኢሉ። ኣብ ዝሓለፈ ቪድዮታት ካብ ዝተዘርግሐ ዝተፈላለየ ርእይቶ ናይ ህዝቢ መፂኡ ኣሎ። ዛጊት ክሳብ ሕጂ ካብ ዝረኣናዮ እውን ብጣዕሚ በቲ ዝነበረ ንጥፈታት ብፍላይ ናቱ ኣበርክቶ ኣዝዩ ሰብ ተገሪሙ፣ ሓጎሱ ፍቕሩ እውን ገሊፁ ብዝተፈላለየ ኣጋጣሚ ኣብኡ ኮመንት ተፃሒፉ ኣሎ። ብዝያዳ እውን ንስለቲ ዝገበሮ ዋጋሲ ብውልቅና ባዕልና ክነተባብዖ ሞራል ክንቦ ንደሊ ኢና ዝብሉ ዜጋታት እውን ኣለዉ። ብዓብዩ ድማ ጎፋንድሚ ከፊትናሲ ሓገዛት ክንህቦ ወይ ክንገብረሉ ንስለቲ ኩሉ ዝገበሮ ኣበርክቶ ናትና ሰናይ ምንዮት ናትና ሰናይ ድሌት ኢሎም ዝተፈላለዩ ዜጋታት ኣብ ኮመንት ጽሒፎም መልእኽቲ እውን ሰዲዶም ኣለዉ። ብሽሙ ከምኡ እንተገበርና እሞ ከመይ ይመስል? ዝያዳ ከም ስድራ ቤት እውን ንስኹም ርእይቶኹም ኣገዳሲ ስለ ዝኾነ ብሽሙ ሓንቲ ናይ ጎፋንድሚ ኣካውንት ከፊትና ብዝያዳ እቲ ሓገዝ ክህቦ ክድግፎ ዝደሊ ዘሎ ሰብ ኣብኡ ደገፋቱ ክገብር ማለት እዩ። ጽቡቕ፣ ብጣዕሚ ኢና ንስኺ ኮንኪ እምበር እሱ 34 ዓመት ክጓዓዝ ከሎ ንስኺ ግን መጺኺ ኣለኺ ብኣምላኽ። ኣሜን ኣሜን። እታ መዓልቲ ሎሚ እያ ስለ ዝበሎ እዩ ንዕኡ እውን። እወ፣ ናቱ መዓልቲ ኮይና እያ እዚኣ። እወ፣ ብብዙሕ ዓይኒ ክትሪኦ ከለኻሲ ቀሊል ነገር ኣይኮነን። እቲ ኣድህቦታት ናይ ሰብ ኣብ ዝተፈላለዩ ካልእ ነገራት ስለ ዝጸንሕ እዩ እምበር ሓቂ ዘረባ ፍቕሩ ካብ ምርኣይ እኮ ዓዲ ውዒሉ ይፈልጥ እዩ እቲ ህዝቢ እውን ኣብ ዝተፈላለየ ኣጋጣሚ ግን እቲ ኣድህቦታት ይስረቕ ብኻልእ ጉዳያት ገለ ስለ ዝጸንሐ እዩ። እዚኣ መዓልትኻ ስለ ዝበሎ ኣምላኽ ከኣ ሎሚ እቲ ኣጋጣሚታት ከምዚ ኮይኑ ህዝቢ እውን ተሓጒሱ ኣዝዩ ደስ ኢልዎ። ዝግብኦ ሰብ ክብሪ ክንህብ ይግብኣና ኢሎም እዮም ነዚ ሓሳብ እዚ በጊሶሞ። ካብ ርእይቶታቶም ተበጊሰ እየ ዝዛረብ ዘለኹ ማለት እዩ። ስለዚ እቲ ህዝቢ ኤርትራ ከምዚ ዘረባ ይጽበ ከይኮን ብዙሕ ሰባት። እወ። ብተግባር ከኣ ልክዕ ከምቲ ንሱ ብተግባር ዝገበሮ፣ ኣበይ ይሓድር ኣብ መገዲ፣ ኣብ ሰራዊት በልዮ፣ ኣብ ምምሕዳራት በልዮ ይቕበልዎ እዮም። እወ። እወ። ሕጂ በይኑ ጥራይ ኣይኮነን። ነቲ ናቱ ዝገብሮ ዘሎ፣ ምእንትቶም ናይ ስውኣት ኣበርክቶ ዝገብሮ ዘሎ፣ እወ። ሕጂ ንዝኽሪ ናታቶም እንድዩ። ሕጂ እቲ ህዝቢ ኸኣ ግብረ መልሲ ዝህቦ ኣሎ ማለት እዩ። እወ፣ ናይ ብሓቂ። ተቐቢሉ ጽቡቕ ገይሩ ኣንጊዱ ይሰዶ። ናይ ብሓቂ። እወ፣ ሕጂ ናታቶም እውን ክርሳዕ ዘይብሉ ማለት እየ። ናይ ብሓቂ። ጎኒ ጎኒ ማለት እየ። እወ፣ እወ። እቲ ካልእ ኩሉ ነገር እውን እቶም መገዲ ረኺቦም እውን እንካ እዚ ከይጠሚ፣ ከይጸምእ ኢሎም ድህዎ፣ እዚ ፕላስቲክ ጎማ፣ ገሊኦም ጽማቕ ህቡ፣ ገሊኦም ፍሩታ ህብዎ፣ ገሊኦም ባሽኮት ህብዎ፣ ገሊኦም ከኣ ገንዘባዊ ደገፍ ዝገብሩ ኣለዉ። ሕጂ እቲ ህዝቢ ኤርትራ እውን ከምዚ ምእኩል ከምዚ ገይሩ ኣይተዛረበን ስለ ዝኾነ እዩ ደኣ እምበር፣ ይገብረሉ ኣሎ ማለት እዩ። ናይ ብሓቂ። ኣፍልጦ ህቦ ኣሎ ናይ ብሓቂ፣ እወ። እወ። እዚ ኸኣ ክንርስዖ የብልናን ማለት እዩ። ግድነት፣ ግድነት፣ እወ። እወ። እሱ እዩ እቲ ዝዓበየ ነገር። ልኡለይ ከመይ? ኣህን መዛሪ መስገን። ዕልና እባ። ኣለና፣ ንሰምዓኩም ኣለና። ስቕተኛ እዩ ልኡል። ይዛረብ ዶ ኣብዚ ገዛ? ኣይዛረብን። ኣብዚ ኩሉ ጉዕዞ ብሓይሊ እየ ብቐዳማይ ከዛርቦ ፈቲነ። ኣቢኒ ምዝራብ። ከም ሰብ ከመይ እዩ? እስከ ከም ስድራ ቤት ብዓብዩ እስኹም። ይጻወት እዩ። እወ። ጸወታ ምስ ዓቢ ይጻወት፣ ምስ ንኣሽቱ ይጻወት። ምስተን ትርእየን ዘለኻ ቆልዑት ምስኣተን ከኣ ልክዕ ከምዚ ክንደአን ኮይኑ ይጻወት። ዋ፣ እዚ ኩሉ ከምዚ ምስቲ ዕድሚኡ ምስኣተን ክጻወት ከሎ ንስኻ ትስንብድ ኢኻ። ግን ኣይንዕቕን እዩ። እወ። ሰብ ኣይንዕቕን እዩ ልኡል። ፍቕሪ ኣለዎ ብጣዕሚ ዝያዳ። ፈቃር እዩ። ፈቃር ሰብ እዩ። እወ። ናይ ብሓቂ። ግን ከምዚ ጋሻ ገለ ምስ መጽኻ ኸኣ ሱቕ ኢኻ ትብል። ሱቕ እብል፣ እወ። እምበር ይዕልለኩም እዩ፣ ምሽ? እወ። ምሳኹም ደሓን እዩ። ጸወታ ኣለዎ። እወ። ከምዚ ብዙሕ ከኣ ክዛረብ ምስ ጋሻ ኣይደፍርን እዩ፣ እምበር ደሓን እዩ። ኣብ ገዛና ጽቡቕ እዩ ድዋሳእ፣ ጽቡቕ እዩ ዝዛረብ። ኣብቲ ካልእ ዕለታዊ ንጥፈታት ናይ ናብራ ኸ ዝገብሮ ምንቅስቓሳት ከመይ ትርእይዎ? ኣብ ስራሕ፣ ኣብ ገለ ዘለዎ ተወፋይነት፣ እቲ ሃገራዊ ተወፋይነቱ ደረት ኣልቦ እንድዩ፣ ዘረባ ዘይብሉ እዩ። ኣብዚ ንጎኒ ገዲፍና ንዕኡሲ፣ ኣብቲ ካልእ ማሕበራዊ ህይወቱ ከም ትርእይዎ? ያው እቲ ማሕበራዊ ህይወቱ ብዙሕ ከምቲ ደዕለለክ እንድዩ። ይኸዱ ይኸዱ ኣለዉ ኢሉ እዩ ካብ ደይ ታሽሙ ናብኡ ከይዱ፣ ኣብኡ ኸዓ ግራት ተዋሂቡ፣ ከምዚ መሬት ንገዛ ሂቦሞ ክሰርሓሉ ግን ኣይከኣለን። እወ። እቲ ኣብ ርእሱ ደላ ጉዕዞ እያ። ናይ ብሓቂ። ኮፍ ኢሉ ክሓርስ፣ ክምሕስ፣ ወይ ተመርዕዩ ሓዳር ገይሩ፣ ናብራ ገይሩ ክወልድ ክዝምድ ኣይከኣለን። ምኽንያቱ እታ ደላቶ ግዜስ 4 ወርሒ እያ መስለኒ። ኣብቲ 4 ወርሒ ንፈንቅል ኢሉ ይጓዓዝ። ፈንቅል ወዲኻ ንጉንበት ኢሉ ይጓዓዝ። ጉንበት ተወዲኻ ን20 ሰነ። ሕሰብ፣ 20 ሰነ ስጋዕ ዓዱ ድምለስ ከኣ ዳርጋ ወርሒ 7 ወርሒ 8 እዩ ዳርጋ። ክረምቲ ሓሊፉስ ዘራርዮምስ ኣብ መስከረም ገጹ ይኸይድ። ሕጂ ነዚ ከምዚ ኣይድሃበሉ ንሱ። ኩሉ ኩነታቱ ኣብ ጉዕዞ እያ ነይራ ህይወቱ ስጋዕ እዛ ሕጂ እዚኣ ኣብ ከምኡ እዩ። ኣይ ሆፕ ካብ ሕጂ ንኔው እኳ ናብርኡን ሓዳሩን ገይሩ ምስቲ ጉዕዞ እግሩ እግሩ ክገብርሲ ተስፋ ንገብር። ቅድሚ ሕጂ ከም ስድራ ቤት ፈቲንኩሞ ዶ ትፈልጡ? ክምርዖ ደፋፊእኩሞ ሓዳር ገብር? ክምርዖ ተባሂሉ ነይሩ፣ ክምርዖ ትብል ሕጂ እንታይ ሒዘ? ስራሕ የለን። እቲ ዝሰርሖ እሱ እተረኸበ ናይ ጉልበት እዩ ዝሰርሕ። ንዕኡ ድኸውን ትካል የለን፣ ንዕኡ ድኸውን ስራሕ የብሉን። እወ። ሕጂ ተረኸበ ሰርሕ፣ ተደይረኸበ ከዓ ኮፍ ኢሉ እዩ ዝውዕል፣ ኮፍ ኢሉ ሓድር ማለት እዩ። ኣብታ ደላቶ ግዜ እዩ። ግን ካብቲ ናይ ጉዕዞ ሰዓቱ ተንከስ ኢሉ ናብ ስራሕ ናብ ገለ ይከድኒ። በቃ፣ እታ ሰዓት ጉዕዞ ተኾይና ተኣኺላ ጉዕዞ እያ። ዝገደፈ ገዲፉ እዩ ዝወፍር በቃ። ዋኻ እቲ ዓመት ሙሉእ ከምዛ ዝረኸይካ ኮሊሉ ኮሊልካ ናይ 4 ወርሒ፣ 5 ወርሒ እየን ዘለዎ ዕረፍቲ። እታ ዕረፍቱስ 4 ወርሒ እያ ማለት ኩሉ 4 ወርሒ። ኣብ ዓመት። ሕጂ ራእያ እዚኣ ክተርክቦ እያ ጉንበት። ክብገስ እዩ። መፂኡ ናብዚ 24 ክውዕል እዩ። መሊሱ ናይ ሰነ ከዓ ክኸልል እዩ። ኤርትራ ሙሉእ። ሓንቲ ዓሰብ እዩ ደይከዳ እምበር ብሙሉእ ኤርትራ ሙሉእ በፂሕዎ እዩ። እወ። ዓሰብ ጥራይ እዩ ዘይበፅሐ። ልኡለይ፣ እስከ ከምዚ ክብልዎ ዝጸንሑ፣ ኣብዘን 4 ወርሒ ተዕርፈለን ግዜኻ እንታይ ዓይነት ንጥፈታት ስራሕ ተካይድ ኣብ ኦም ሓጀር? ኣነ ከምቲ ትብሎ ዘለኺ ስራሕ ኣይፈንፈን እየ፣ ዝረኸብኩ እየ ዝሰርሕ ኣነ። እወ። ምኽንያቱ ዕንጨይቲ ስራሕ ኣይፈቱን፣ ስራሕ ተስኢነ ሕጂ ካሮ ሒዘ ናይ ሰብ ለሚነ ይኸይድ ንበረኻ። በረኻ ዕንጨይቲ የምፅእ፣ ዕንጨይቲ ምፅእ ሸይጥ፣ ነዛ ከብደይ ይንግል ማለት እዩ። እወ። ከምኡ እንተኾይኑ ከዓ በርበረ ዝመልከ መፂኡ ከዓ ስራሕ ተረኺበ ከዓ በርበረ መሊአ ከዓ ሓደ ቁሩብ ከዓ ገንዘብ ረክብ ሃገረ ዕንግል ማለት እዩ። ዕጥል ተረኺቡ እውን ዕጥል ስከም ማለት እዩ። እወ። ስከም ገለ ተረኺብና ብከምኡታት እናገበርና ጉልበት። ነብስና ንኣሊ። ከቢድ እዩ ግን። ከቢድ እዩ ብጣዕሚ። ብጣዕሚ እዩ ከቢድ፣ እወ። እዚ ካልኣይ እንታይ ድዩ፣ እቲ ዕድመ ከዓ እንዳወሰኸ ክትከይድ ከለኻ ዝያዳ እዚ ናይ ጉልበት ስራሕ ከዓ ኣድካሚ እንዳኾነ ነብስኻ እንዳበልዐካ እዩ ድኸይድ። ከምኡ ኢልካ እውን እቲ ህይወት እውን ክቕፀል ኣይከኣልን እዩ። ሓደ ናተይ ዝብሎ ሞያ ሒዙ ወይ ኣብ ሓደ ዝነጥፈሉ ምንጪ እቶቱ ትኾኖ ነገር ክሕዝ ግድነት ይኸውን ማለት እዩ። ጎኒ ጎኒ እሱ ኣብተን ዘለዋኻ ኣርባዕተ ወርሒ ምውዓል ኢና ንብሎ። ተተረኺቡስ እወ። ከምቲ ዝበለኪ መኪና እኮ ዓብዪ ነገር እንተዘይኮነ ንእሽተይ ድኳን ምውዓል እዩ። ንእሽተይ እወ። ገዛ መዕረፊ እዩ። ናብርኡን ሓዳሩን ገይሩ ንቡር ፈቲኑስ ውላድ ተዝረክብ ኣነ እምነየሉ። ናይ ብሓቂ። ናብርኡ ክገብር። ከመይ እዩ ተቐባልነትካ ነዚ ዝመፀካ ዘሎ ርእይቶታት ደኣ ልኡለይ እስከ? ፅቡቅ እዩ። እንታይ ደኣ ኣብተን ተረፍ ዘሎ ኣብ ርብዕ ዘሲ እዮም ዝብልኦ ዘሎ። እወ። እተን ኣርባዕተ ወርሕስ ክትጥቀመሉ እየን እንደላኣነ እውን። እወ። ትርፊ ግዜ፣ ደልን ግዜ እወ። ንከምኦም ዝብሎ ዘሎ። ኣብ ዝሓለፈ እዋን ካብ ዘዕለልናዮ ሲ፣ ብገለ ኮፍ ኢልና ድሕሪ እቲ ዝገበርናዮ ቃለ መሕተት ኮፍ ምስ በልና ዘዕለልካኒ ነይሩ። ኣብ ግዜ ሰላም ዝነበረሉ እውን ካብ ኤርትራ ተበጊስካ ኣብ መሬት ኢትዮጵያ ከም ዝበጻሕካ እውን ኣዕሊልካኒ ነይርካ። እወ። እስከ ብዛዕባኡ ገለ በለና፣ ህዝቢ እውን ክከታተሎ ስለ ዝደሊ። ሰላም እወ፣ ዝነበረሉ ሕጂ ካበይ ናበይ ተጓዒዝካ ሽዑ? እወ፣ ሕጂ ማለት ሲ በዚ እምኒ ሃጅር ክኽፈት ከሎ እወ። ስጋዕ ጎንደር ከይደ ናይ ኤርትራ ተኾኾብ ብላዕሊ እወ። ናና እቲ ናይ ህዝባዊ ግንባር ማለት እዩ። ናይ ኢትዮጵያ ኸዓ ኣብ ታሕቲኣ። ተናና ኣውሊዕ ኸዓ ብታሕቲኣ ኣማዕሪገ ኣብ ማእኸል እቲኣ ከይድ ነረ፣ እታ ናይ ኢትዮጵያ ሰላም ስለ ዝበለ ማለት እዩ። እወ። ሕጂ ከምኡ ገረ ኣማዕሪገያ ስጋዕ ጎንደር በፂሐ ብኡ። ጎንደር በዚ ኸዓ ከይደ ኸዓ። ብእግርኻ ንጎንደር በፂሕካ? ኦ። ካብ እምኒ ሃጀር እዩ። እምኒ ሃጀር እዩ። በዚ ክትክፈት ከለኻ ብራማ ኸዓ እወ። ብገረ ኸዓ ብራማ ኸዓ ስጋዕ መቐለ ከይደ። እወ። በዚ ዛላምበሳ ክኽፈት ከሎ ኸዓ ብገረ ኸዓ ስጋዕ ኣዲስ ኣበባ ኣቲና ኢና። 1080 ዝበሃል መገዲ ኸይድካ? ስጋዕ መቐለ በዚ ገይሩስ ብዓዲግራት ገይሩ ስጋዕ መቐለ። ሕጂ ባንዴራ ናይ ኢሳያስ፣ ናይ ኢሳያስ ስእልን ናይ ኣቢ ስእልን ኣብ ክልተ ወረቐት ገይሩ ነይሩ። እቲ ሽዑ ግዜ ዝረኣኹሉ ማለት እዩ። ዝነበራ ሰዓት። ኣብዚ ስእሊ ገይሩ ናቶም፣ እታ ባንዴራ ከዓ ናህናን ናይ ኢትዮጵያን ገይሩ እዩ ተቢሉ ድኸይድ ነይሩ። እወ፣ ኣንጠልጢሉ። ስጋዕ መቐለ በፂሑ ብእግሩ ማለት እዩ። በዚ ኣትይዋ መሊሱ፣ በዚ ተመሊሱ እቲ ክኽፈት ከሎ ናይ ሰላም ምሳኦም ዝነበረ። ኣሎ። ብፍላይ ኣብ ናይ ሑመራ ራእይ ኣሎ ብቴሌቪዥን። ትመፅያ እታ ስእሊ? ኢና፣ እወ፣ ትመፅያ ርኢና ነይርና ኢና። እወ። ድሕሪኦም እዘን ባንዴራ እዚአን ገቲሩስ ነይሩ እዩ። ነየለ፣ ነየለ ኢልና ቴሌቪዥን ማለት እዩ። እወ። እዚ ሲ ተጓዒዙ እዩ። በዚ ንመቐለ ኣብ ማእኸል ክልቲአን ነዚአን እየን ነራሳ። ርኢና፣ እወ፣ ኣብ ማእኸል ክልቲአን ኣትይወን ነይሩ። ፅቡቕ። ቀሊል ነገር ግን ኣይኮነን። ኣይኮነን። ዓሰብ እያ ዘላትካ ዘይበፃሕካያ ቦታ ማለት እዩ። ዓሰብ ቀደም ከይደ እየ ነይረ፣ ሕጂ እኳ። እ? መዓስ ከይድካ ኣብቲ ነይርካ? መጀመርታ ግዜ። ወላ ዓሰብ እውን በፂሕካ ኢኻ? ቅድም ዶ? እወ። ኦ፣ እቲ መጀመርታ በፂሕና ነርና። እዚ ዙሮ ንሃገርካ ጅምር ከለኹ። እቲ መጀመርያ? ኦ። ወላ ዓሰብ እውን በፂሕካ? ድሓር ግን ኣብ ፃምእ ቦታ ስለ ዝኾነ ተሪር እዩ። ተሪርኒ። ሓንሳብ ኢኻ ከይድካ? ኣብ መንጎ ዘሎ ዓድታት ከዕርፈሉ ዝኽእል ወይ በዓል ጢዖ ምስ ዓዲ። መሰዮ ሃሮር ኢኻ ቁሩብ ታሽሙ ክገብረሉ ዝኽእል ራሕቅታት ኣሎ። ራሕቂ ኣሎ። ስካተር ድዩ? ተፋናቲቱ እዩ እወ። ዘሎ። ናይ ብሓቂ። ሕጂ ዕድል ኣይረክብን ቁሩብ። ይነውሖ ኸውን። ብዝኾነ ከምዚ ካልኣይ እንዶ ዝረክብ ጸገም ኣይምተፈጥረን። ወላ ካልኣይ ይረክብ። እቲ ኣብዚኣ ዶ ንደቅስ፣ ኣብዚኣ ዶ ንዕርፍ ክትበሃሃል ከለኻሲ፣ ቁሩብ ውሕስነት ናይ ህይወትካስ ትደሊ ኢኻ። ናይ ብሓቂ። ንሱታት ኣብ ግምት ብምእታውሲ፣ ንሕና ኸኣ ክጸንሓልና ስለ ንደልዮ፣ እዋ። ንሱስ ደሓን ይጽንሓልካ ኢና ኢልና። እዋ። እቲ መጀመርያ ከይድዎ እንድዩ፣ ሕጂ ዳግማይ ግን እንታይ ገደሰ? እዋ። ምኽንያቱስ ዓቕምኻ ኢኻ ትገብር። እዋ፣ ሞት እውን ኣሎ። ዝገብሮ ዘሎ እውን እኮ ቀሊል ኣይኮነን። እዋ። ኩሉ ኣጻሚ እኮ እቲ ዋላ እዚ ጋሽ ባርካ እዋ። ሃሩር እንድዩ። እዚ ኩሉ ሃሩር በዲሁ እኳ እንዲ መጽእ ዘሎ። ናይ ብሓቂ። ከበሳ ቁሪ ኣሎ። እዚ ቁሪ ኸዓ በዲህዎ ኸዓ ኸይድ ከኣ። ሕጅስ፣ ብጣዕሚ ዝገርም። ንኽልቲኡ እዩ ዝብድሆ ዘሎ። ነቲ ክላይመት ናይቲ ቦታታት ሲ ንዕኡ ሰጊርዎ ኸይድ ኣሎ። ብዝኾነ ልኡል፣ ከም ናተይ ርእይቶ እኳ፣ ኣብ ዓመት ሲ እንተዘውሕዶ እየ ድብል። እዎ። ምኽንያቱ ህይወቱ ክመርሕ እንዳደለና እንከለናስ በዚ ኸዓ ክኸይድ ከሎ ሲ ፋሕ ይብል ኣሎ፣ ምሽ ሓቂ? እዎ። ሕጂ እተን ዝጓዓዘን ዘሎ ምዋሓዳ እሞ ድሓር ብጎኒ ጎንኻ ተሓዳሩኻ ህይወት ረኺቡስ፣ ፍረ ኸዓ ንደልየሉ ማለት እዩ። እወ። እንድዒ፣ እዚ ናተይ ርእይቶ እዩ፣ ናይ ሓቅኻ ውልቀ፣ እንዲኻ። እወ፣ ውልቃዊ ርእይቶ እዩ። እቲ ሓልዮት እንድዩ ደዛርብ ዘሎ። እወ። እታ መትከል ከኣ ኣብ ልቡ ኣላ ዘይትቕየር። እሱ ናቱ መትከል እዩ። እሱ እዩ እቲ ነገራት ናይ ብሓቂ። ደሓን፣ ከምታ ባህጉ ንሰናዩ ንጽቡቑ ይኹን ኩሉ እቲ ዝገብሮ ነገር፣ ናይ ብሓቂ። ሽሻዩ ዝሰርዓሉ ኣጋጣሚ ይኹን እውን እዚ ኣጋጣሚ ንዕኡ ህይወቱ ብዓብዩ ዝቕይር ብዓብዩ ከዓ ህይወቱ ዝቕይረሉ ኣጋጣሚ ናብርኡ ይፍጠር። ዝገብረሉ፣ ናይ ውላድ ብሓቂ። ዝረኽበሉ ይግበረሉ ኣምላኽ። ዝግብኦ ዜጋ እዩ። ክብሪ ይኹኖ። ንዓኩም እውን ክብሪ ሃብኩም። ሃብኩም። ከምዚ ኢልኩም ንዑ ኸብኪብኪ ወሲድኪ መሊሱ፣ ኸብኪብኪ መሊስኪ። ክሳብ ክንዲ ዝኣክል። ማዕረ ክንድዚ፣ ተገዲስኩሉ ከምዚ ምብጻሕኺ ብጣዕሚ ኢና ነመስግነኪ። ናይ ኩሉ እዩ፣ ናይ ኩሉ ህዝቢ ኤርትራ ርእይቶ እዩ። ማለት እቲ፣ ወላ ድሒሩ እውን ነቲ መደብ ዝረኣየ ብዙሕ ርእይቶ ወሲኹ፣ ምኸድና እንዶ ምሳኺ ድበሉ ናይ ይሰኣኒ ብዙሕ ሰብ ብኻነ ጌርክና መጓዓዝናኪ ዝበሉ ስነ ጥበባውያን ኣለዉ። ገለ ብዙሓት ሰባት እውን ነቲ ነገር ማዕረ ክንደይ ሰናይ ምዃኑ ተቐቢሎሞ እዮም። ሓቂ ዘረባ እቲ ብደገ ዘሎ ህዝቢ እውን ከምዚ ዝበልናዮ፣ ብዝተፈላለየ ኣጋጣሚስ ደገፋትና ክንገልጽ፣ በቃ እሱ ዝገበሮስ ቀሊል ዋጋ ኣይኮነን፣ ሓርበኛ እዩ እዚ ሰብ እዚ ኢሎም እዮም እሞ፣ ንሕና ኸዓ፣ ብውክልና ናይቲ ህዝቢ ኮይንና ኢና ንመጽእ ዘለና፣ ናይ ውልቅና ጉዳይ ኣይኮነን ንምባል እየ። ዝዓበየ ነገር እኮ ተበግሶ እዩ። ከምቲ ኩሉ ሻዕ ክሬቲቪቲ ወይ ከዓ ኢኖቬሽን ንብሎ ሲ፣ እዎ። እቲ ተንቅሎ ሓሳባት ንሱ እዩ። ንስኻትኩም ከ ነዚ ሰብ እዚ ሲ መዓስ ኢና ንረኽቦ ኢልኩም 2 ዓመት ወሲዱልኩም፣ ሓቀይ ዶ? ናይ ብሓቂ። እወ፣ ስለዚ እቲ መበገሲ፣ እቲ መጀመርያ ካብ ኣእምሮኹም ነዚ ሰብ እዚ ኣፍልጦ ብምሃብኩም ዓባይ ነገር እያ እሳ። ካብኡ ንዕኡ ሕጂ ንሜድያ ዕድል ረክብ ኣሎ፣ ናይ ብሓቂ። ንኹሉ ነገር። ምስ ህዝቢ ኸዓ ዕድል ረክብ ኣሎ ክራኸቡ። ብቐረባ። ብምኽንያቱስ ተነጺሉ ዝገበሮስ ምስ ህዝቢ ሲ እዎ። ግብረ መልሲ ኣለዎ፣ ካልእ ኣለዎ፣ ኩሉ ነገራት ኣለዎ። እቲ ናይ ልቢ ናይቲ ህዝቢ ኤርትራ እውን ኣለዎ። እቲ ዝኾነ ይኹን ነገር ሲ ርክብ ፈጢርክሉ ኣለኻ ማለት እዩ። ናይ ብሓቂ። እሱ እቲ ንሕና ናትኪ ነገር ኣፕሪሼት ንገብሮ ማለት ነድንቖ። ብዙሕ ደድልዮ ነገር ኣይኮነን፣ ግቡእና እዩ። ግቡእኻ ካብ ምግባር እየ ኣብ ዝሪኦ ርእሲ እውን ናቱ ኣነ። ማለት እዩ። ቀሊል ነገር ኣይኮነን። እቲ ኣበርክቶ እንታይ ድዩ? ብዓብዩ እውን ካብቲ ናይ ዓለም ዘሎ እዚ ሜድያታት ቁሩብ ፍንትት ስለ ዝበልና፣ ጠመተ ኣብ ምሃብ እውን ስለ ዝርሕቃና፣ እዩ እምበር፣ እዚ ልኡል ዝኸዶ እኮ ቀሊል ነገር ኣይኮነን። ማዕረ ኣብ ጊነስ ቡክ ኦፍ ሪኮርድስ ክምዝገብ ዝኽእል ኣበርክቶ እዩ ዝገብር ዘሎ። እወ። ክንድዚ መጠን ዝተጓዓዞ እሞ 34 ዓመት ከኣ ብፍሉይ እምበር፣ ዓቢ ክብርን ሽምን ከትርፈሉ ዝኽእል፣ ዝናን፣ እወ፣ ታሪኽ እዩ ነዲቑ። ብዓቕምና እዚኣ ፈቲና ኣለና። ነዚ ነገር እዚ እውን ዝያዳ ኣተኩሮ ጌርና ክንሰርሓሉ ክንጽዕር ኢና፣ ምስቶም ኣብ ደገ ዝነብሩ ኤርትራውያን ኣሕዋትና ማለት እዩ፣ እወ። ብምድግጋፍ። ስለዚ እዛ ሕብስቲ ብሽሙ ዝመጸት ክንቆርሳ። ሕራይ። እ? ጽቡቕ። ሕራይ። ኣለሽ እንዲ? እሱ እዩ። ተጋዳላይ ንዓይ ዘይብል ተጋዳላይ ንዓይ ዘይብል ንህዝበይ በሃላይ። ኣብ መላእ ኤሪትራ ትቃለሱ ዘለኹም ኣብ ስደት ዘለና ሰላምታና ትብጻሕኩም ክሳብ መጨረሻ ኣለና ጎንኹም። ኣንጀልና። ከፊትካ ንህዝቢ ተተሪእኻ ጽቡቕ ነይሩ። ኣንጀልና፣ ኣንጀልና ብጣዕሚ። ይግባኣካ እዩ፣ ይግባኣካ እዩ። Thank you, Lidu. You're welcome. እዚኣ ኣብ ገዛ ተንጠልጥላ ማለት እዩ። እ? ኣንጀልና፣ ብጣዕሚ 100 ካብ 100 እምበር። ነብስኻ 100 ካብ 100፣ 100 ካብ 100። እዚ ዓቢ ውርሻ እዩ። ንስኻ ከዓ መዘከርታ ባህ ዝብለካ ናይ ብሓቂ። እሺ። ሕራይ በል። ኣንጀልና፣ ኮፍ ንበል። ብጣዕሚ ክብረት ሃበልና። ኣይነይ ኮይኑ፣ ኣይነይ ኮይኑ። ወላ ብድሕሪት ዶ ትገብራ? እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። እሱ እዩ ተጋዳላይ ንዓይ ዘይብል ንህዝበይ በሃላይ። ንዓይ ዘይብል ንህዝበይ በሃላይ። ንዓይ ዘይብል። ሉል፣ ከምዚ በረኸት ክብሎ ዝጸንሐ፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ሕዉስ ፈቃር ዝኾነ ዜጋ እዩ። ብዓቢኡ ምዘን ምቁራት ደቂ ሓፍቱ ከዓ ጽቡቕ ዝምድና እዩ ዘለዎ። ካብ ዝረኣኽዎ ኣብዛ ገዛ ካብ ዝመጻእኩሉ ጽቡቕ እዮም ዝተኣሳሰሩ። ንልኡል ከመይ ትገልጾ እስከ ንገራኒ። ሽምኪ መጀመርያ ንገርኒ እሞ። ሆሳእና። እ? ሆሳእና እዩ ሽመይ። ሆሳእና? ኦ በሊ። ሆሳእና ጥራይ ድያ ሽምኪ ዳ? ሆሳእና መሓሪ ሽመይ። ክንደይ ዕድሜኺ እሞ? 9። ክንደይ ክፍሊ ክትመሃሪ? ሳልሳይ። ኣበይ? ፊንላንድ። ፊንላንድ ሚስዮን። ኦ፣ ፊንላንድ እየ ተማሂረ ወላ ኣነ ኸዓ። እ? ትምህርቲ ንፍዕቲ ዲኺ? ንልኡል ጽቡቕ ዝምድና እዩ ዘለኩም ምስ ልኡል። መሓዙት ኢኹም ወረግ ይድበሃል ኣብዚ ገዛውቲ። ሓቂ ድዩ? እ? እንታይ እንዳበልኩም ደኣ? እንታይ የምጸልኪ ልኡል? እንታይ ህያብ ሒዝልኪ መጽእ ወይ እንታይ ትፈትውዮ ናይ ልኡል ነገር? የዕልልኒ እስከ። ልኡል ብሽኮቲ እወ። የምጸለይ ካብ ጉዕዞ ክመጽእ ከሎ። እወ። ይማላኣልኪ። እዋይ፣ ክንደይ ደኣ ፈትወኪ ወደይ፣ ንዓናስ ደይበና ኸዓ እዚ ኩሉ። እ? እዚ ኸ እንታይ ተጽንሐሉ ክመጽእ ከሎ? እ? እ? ቡን ትቕርብሉ? እሰይ መዓረይ። እንታይ ኢልኩም ተዕልሉ? ክትዕልሉ ከለኹም ካብቲ ኖርማል ግዜ ብሓባር ኮፍ ኢልኩም ክትዕልሉ ብዚ ገዛ ከለኹም እንታይ ትፈትውዮ ነገር ናይ ልኡል እስከ ኣዕልልኒ። የስሕቐኩም? እንታይ እንዳበለ የስሕቕ? እ? ኣቲ ፈስፋስ? ክትቅጥቀጣ ኢኽን? ምስ ረበሽክን ድዩ? እ? ንስኻ ትስሕቕዮ? እዋ። እስከ ናባኺ ከነብል ከዓ ብዕድመ እውን ካብኣ ምርሕ ተብሊ ኢኺ። ሙሉእ ሽምኪ ክትነግርና። ስመይ ሉልያ በረኸት ይበሃል። ኣራይ ሉሊ። እስከ ብዛዕባ ልኡል ኣዕልልና። ልኡል ንእሽተይ ከይበለስ ምሳና እዩ ዝፃወት። እዋ። ልኡል ኩሉ ግዜ በቃ ዓበይቲ እዮም፣ ንሶም ቆልዑት እዮም ገለ ይብለናኒ። እዋ። ካብ መገሻ ኸዓ ዝኾነ ሒዝልና እዩ ዝመፅእ። ህያብ ሒዝልክን መፅእ። ካብታ ዘላቶ ተማሊእልክን መፅእ። እዋ። ከመይ ይስምዓክን ክትሪኦ ከለኽን ባንዴራ ሒዙ ክኸይድ፣ እዚ ኩሉ ህዝቢ ክፈትዎ ክስዕቦ ከሎ እንታይ ይስምዓክን ንዓኺ? ኩርዓት። ቃል ብቓል ኣወ። እንታይ ይረኣየኪ ኸ ከም ሰብ ከምኡ ብምግባሩ ንዓኺ እቲ ኣበርክትኡ እቲ ዝገብሮ ዘሎ እግሪ ጉዕዞ ንምንታይ እዩ ዝጓዓዝ ዘሎ ልኡል? ልኡል ምእንቲ እቶም ዝተሰውኡ ሰማእታት እዩ ዝጓዓዝ። እዋ። እቲ ዝጓዓዞ ዘሎ ኸዓ ንሱ ብምርጭኡ እዩ ዝጓዓዝ ዘሎ። እዋ። ንሱ እውን ይቕጽሎ ኣሎ። ኣነ እውን ይድግፎ እየ ዝገብሮ ዘሎ። ትድግፍዮ ኢኺ? እዋ። እንታይ ማለት እዩ እዚ? እዚ ልኡል ዝገብሮ ዘሎ እንታይ ማለት እዩ? እንታይ መርኣያ ናይ ምንታይ እዩ? ካብ ልኡልሲ እንታይ ንመሃር? ካብ ልኡል ሃገርና ንምፍታው ነቶም ዝተሰውኡ ጀጋኑታት ከዓ ንምዝካር። እዩ እቲ ዓብዪ ዝግበር ዘሎ ነገር። ኦ፣ ብጣዕሚ ደስ ዘብል ነገር እዩ። እሞ ከም መሓዛኽን፣ ከም ዓርክኽን፣ ከም ኣቦኽን፣ ከም ሓርበኛ፣ ከም ኩሉ ኮይኑ እዩ ኣብ ከባቢኽን ዘሎ። እዋ። ኣብታ ዝመፀላን እዋን ከ ንስኽን ከመይ ትቕበልኦ? ጽቡቕ፣ ኩሉ ቀላሊልና ኢና ንጽበዮ። ቡን ድዩ ዝፈቱ ኮይኑ ዳ ቡን ትቐርባሉ? እ? ቡን ፈትዩ። ካልእ ከ እንታይ ይፈቱ? ኩሉ ቡን ዝያዳ ቡን ንቐርበሉ። ብብዝሒ ቡን ይፈቱ። ዝፈቱ። መግቢ ከ እንታይ ይፈቱ? መግቢ? መግቢ ዳ ጥብሒ ስጋ። ጥብሒ ስጋ ፈቱ። ልኡል ሓቃ ድያ ዝትብል ዘላ? ጥብሒ ስጋ ኢኻ ትፈቱ ኢሎሞ። እ? ኣብኡስ ዓሳ ኢኻ ክትበልዕ ቀኒኻ እሞ ናይ ባጽዕሲ። ከከም ኩነታት ኢኻ ትኸዶ? እ? ባጽዕ እንታይ? ስለ ዘይንረኽቦ ጽባሕሲ? እወ። ናይ ባሕርና ግድን፣ ክንበልዕ ኣለና። ናይ ባሕርና። ከይፍለየና። ከይፍለየና፣ እወ። ስጋስ ኣለና ኣብ ዝኸድናዮ ዶ? እዚ ስጋ ደኣ ኣብ ዝኸድናዮ ኣለና። በላዒ ስጋ ኢኻ ማለት እዩ፣ ፈታዊ ስጋ ኢኻ። ስጋ ደኣ እሞ ከም ዘለተይ። ስጋ ግን የርግ ኢሎሞ። የርግ ኢሎሞ። እሞ እርገኒ ኣሎ ትብል ዲኻ ዋላ? ንዓይሲ ጌና ደሓን እዩ ዘሎ። ፍቕርኻ ክትቅጽሎ ኢኻ ምስ ስጋ። ቅጽሎ ኢና። ጽቡቕ፣ ጽቡቕ፣ ጽቡቕ። ልኡለይ። ደስ ዝብላ ምጭዋት ቆልዔን ብሓቂ ከም ዕድሜን እውን ኣይኮነን ትህብዎ ዝጸንሓ ዘረባ ተቓላት፣ ብዝያዳ ምስ በረኸት እኳ ኣብ ፊንላንድ ኢና ንፋለጥ። እወ። ኣነ ንባዕለይ ቁሩብ ርሳዕ ኣቢለ ነገራት እምበር፣ ከም መምህረይ ካብ ንእስነትና ኣብ ፊንላንድ ሚስዮን ኮይንካ ዝኣለኻና ኢኻ። ፊናል ሚስዮን ሓቂ ዘረባ ከም ሓደ ካብተን ኣብ ኤርትራ ዓብዪ ኣስተዋፅኦ ዝግበራ ብዙሓት ብሉፃት ተምሃሮ ዝፈረየሉ ቤት ትምህርቲ እዩ። ክሳብ ሕጂ እውን ኣብኡ ኢኻ ትሰርሕ ዘለኻ። እዞም ቆልዑ ናበየን ዝመሃራ፣ ወላ እቲ ዓቕሚ ክትሪኦ ከለኻ ሲ ጌና እቲ ንኣሽቱ ከለና ዝነበረና ርእሰ ተኣማንነት እቲ ቤት ትምህርቲ ዝፈጠረና ምስሊ ኮይኑ እዩ ዝስማዓኒ። ከመይ ኣሎ ትምህርትና ከ ብሓፈሻ? ከመይ ኣላ ፊንላንድ ሚስዮን እሞ? እዋ፣ ክሳብ ሕጂ ኣብ ጽቡቕ ደረጃ እያ ዘላ። እዋ። ኣብቲ ሕብረተሰብ እንድሕር ርኢኻዮ ኸዓ፣ ዋላ እቲ መስራቲኡ መምህር ካሕሳይ እኳ ተኾነ፣ እዋ። ስዒቦም ዝመጹ ዳይሬክተራት ኣብኡ ኣብቲ ቤት ትምህርቲ ዝነበሩ እዮም። ካብኡ ዝመጸ ኸዓ እቲ ምሕደርኡ በልዮ። እቲ ህዝቢ ኤርትራ እውን ሓደ ካብ ሓደ ኣይበልጽ፣ ሓደ ካብ ሓደ ኣይንእስ ከም ምዃኑ እዩ ዝሪኦ ዘለኹ ኣነ ናተይ ትዕዝብቲ። እዋ። ምኽንያቱ እቶም ኣብኡ ዝነበሩ መጺኦም ኣመሓደርቲ ኮይኖም የናብርዎ ኣለዉ። ናይ ብሓቂ። እቲ ደረጅኡ ኸዓ ስጋብ ሕጂ ጽቡቕ ዓቂብዎ ኣሎ። እዚ ሕጂ ኣነ ዝሪኦ ዘለኹ እቲ ኣዝዩ ደስ ዘብለኒ ሲ፣ እዋ። ከምዚ ንተጋዳላይ መን ተቐቢልዎ? ዋርሳይ። ናይ ብሓቂ። ኣብኡ ኸዓ እንታይ ትርኢ? ብተግባር ከዓ ካብቲ መስራቲ መምህር ካሕሳይ ከዓ እቶም ዳሕሮት ዝመፁ እዞም ንኣሽቱ ከማና ዘለዉ ገለ እዋ። ተረኪቦም ዘካይድዎ ዘለዉ ከዓ ተረካቢ ከም ዘለዋ እዛ ሃገር ኢኻ ትርኢ። ናይ ብሓቂ። እወ። ብዓብዩ ኣብ ሕጂ ናትና ክትሪኦ። ንስኻትኩም ክንሪአኩም ከለና ኸዓ ኣዝየ ሕጎስ እምበር መሊሰ፣ ባህታ ናተይሲ ወሰን የብሉን። ናይ ብሓቂ። ምኽንያቱስ ፍረ ረኺብና ማለት እዩ። እቲ ፍረ ዝረኸብናዮ ሲ ኣዝዩ ብሉፅ ፍረ። ናይ ብሓቂ። ገሊኦም ኣብ ሕክምና ጸኒሖም፣ ገሊኦም ቤት ጽሕፈታት ጸኒሖም፣ ኢንጂነርታት ናይ ብሓቂ። ኾኑ፣ ገሊኦም ዶክተር ጸኒሖም፣ ገሊኦም ከዓ ከምዚ ዝተፈላለየ ጽፍሕታት ሒዞም ምስ ረኣኻዮም፣ መምህር ደኣ እንታይ ድዩ? እቲ ደሞዝ እኮ ኣይኮነን፣ እቲ ዕግበቱ። ናይ ብሓቂ። እቶም ዝመሃሮም ኣብ ጽቡቕ ቦታ፣ ጽቡቕ ህይወት ክመርሑ ክትሪኦም ከለኻ፣ ሃገር ክመርሑ ክትሪኦም ከለኻ፣ ሽዑ እቲ ናትካ ፍሬኻ እዋ። ደዕግበካ። ዕጋበትካስ ሽዑ ኢኻ ትገልጽ ማለት እዩ። ናይ ብሓቂ። ሕጂ ኸዓ ወሰን የብሉን ዕጋበትና፣ ንዓኻ ኸዓ በዚ ኣጋጣሚ ከይተፋለጥና ዝገበርናዮ፣ ፈርፊርኪ መጺኽና ኢለ ኢለ ናብ ገዛይ መጽየ። ትማሊ ኮስኪስኩምና ኣሊኹምና ናይ ብሓቂ፣ ሓላፍነታውያን ንኽንከውን ከም ሓደ ዜጋ ሃገራዊ ኮይንካ እቲ ዝግባኣካ ነገር ከተበርክት በብዓቕምኻ ናትኩም ኣስተዋፅኦ እዩ። ብዲስፕሊን ዝተሃንፀ መንእሰይ ኢኹም ኣፍሪኹም። በዚ ኣጋጣሚ ንኩሎም እቲ ግዜ እቲ ብሂወት ዘለውን ዘየለውን ዝሓለፉን መማህራንና ከነመስግኖም ከዓ ንደሊ ኢና። እቲ ውፅኢት ናቱ ትሪኦ ኢኻ ኣብ ዝኸድካዮ ቦታ ከምዚ ክትብሎ ዝፀናሕካ ኣብ ውሽጢ ሃገር ይኹን ኣብ ወፃኢ ካብቶም ብዘለዎም ብቕዓት ኣዝዮም ተወዳደርቲ ዝኾኑ ተምሃሮ እዮም ፈርዮም። ናይ ፊንላንድ ኣይርስዓንን እዩ። ነጥቢ መፈላለዪ ናይ ፍርቂ ነጥቢ፣ ናይ ርብዒ ነጥቢ እዩ ኢኻ ቀዳማይ ካልኣይ ትወፅእ። ከምዚ ዓይነት ምትህልላኽ ዝዓብለሎ ቤት ትምህርቲ እዩ ነይሩ። ብዙሕ ፅቡቕ ነገር፣ ብዙሕ ሰናይ ነገር ተማሂርና ኢና እውን ዓቢና። እቲ ብዝያዳ ከዓኒ እንታይ እዩ፣ እቲ ቤት ትምህርቲ ከም ካልኣይ ገዛኻ ኮይኑ ኣልዩ ንሓደ ሰብ፣ ንሓደ ዜጋ ኣፍራይ ገይሩ ክፈጥሮ ከሎ ቀሊል ነገር ኣይኮነን። ናትኩም ኣበርክቶ ከዓ በዚ ኣጋጣሚ ክምስገን እዩ ዝግብኦ። ክብረት ይሃብኪ። ልኡለይ፣ ኣይ። ከመይ ይስማዓካ ኣሎ? ደሓን እግዚኣብሔር ይመስገን። ፍልይቲ መዓልቲ ዶ ትኸውን ሎምሲ? እዋ፣ 100 ካብ 100 መርካ። እ? 100 ካብ 100 መር ፍልይቲ። ፍልይቲ ትኸውን። ከመይ ይስማዓካ ኣሎ? እስኪ ኣዕልለና፣ ጽቡቕ። እስኻ ስምዒታትካ ከዓ ሎምስ ክንሪኦ። ክሳብ ሎም እኳ ኩሉ ተሓቢኡ እንድዩ። ሓጎሰይ ወሰን የብሉን። እ? መዓልቲ ጽቡቕ እምበር እንታይ ይብሉ፣ እንታይ ዝበሃል ኮይኑ። ደስ ዶ ኢልካ? ብጣዕሚ እምበር። እስኻ ከም ዜጋ ን34 ዓመታት ብዘይ ዕረፍቲ ተጓዒዝካ ክሳብ እዚ ዕለት እዚ፣ ጌና እውን ብሕጂ ክትግስግስ ኢኻ፣ ምስ ሓቦይ ምስ ኒሐየ ብሂወት ክሳብ ዘለኹ ኢልካኒ ዝሓለፈ እዋን። እሞ። እንታይ ኢና ክንወርስ ካብ ልኡል ንሕና ኸ? እስኻ ከም ዜጋ እዚ ኩሉ ኣበርክቶ ጌርካ ኢኻ። ካባኻ ውርሻና እንታይ እዩ? ንሕና ካባኻ እንታይ ኢና ክንመሃር? ካባይ ደኣ እሞ እንታይ ክበከል ብዙሕ እንድቲ ቃል ኣየና ዘሎ እምበር። ደሓን ተዛረብ፣ ብዝተኻእለካ መጠን እታ ተድልየካ መልእኽቲ ንገረና። ካባይ ደኣ እሞ ጽቡቕ ተግባራት ነተን ዝከኣለኩም ምኽናሲ ነቶም ሰማእታት ንኽዝክሩ እምበር ካልእ ሓንቲ ዝኣምን። ሓደ እቲ ህዝቢ ኤርትራ ጽኑዕ እንድዩ ብዓቢኡ። ሳላ ጽንዓቱ እዩ ናጽነት ረኺቡ ህዝቢ። እቲ ገድሊ ኩሉ ብምሉእ ክሳብ ሕጂ እውን ኣብ ቃልሲ እዩ ዘሎ እዚ ህዝብን መንግስትን። ምክንያቱ ዓለም እንታይ ጸቕጢ ትገብረሉ ኣላ ንሪኦ ኣለና ኢና። ብሓቂ። እወ፣ ሕጂ ልኡል ከኣ ነቲ እቶም እተሰውኡ ፍረ ከም ዘምጽኡ ይነግረና ኣሎ። እቲ ህዝቢ፣ እቲ ኣካይድኡ ኸኣ እንደገና ከየቋረጸ ምቕጻሉ ኸኣ፣ እታ ጽንዓት ከኣ እሱ እዩ ነቲ መጻኢ ወለዶ ኣበርክቶ ዝገብሮ ወይ ከኣ ተራፊ ዝገብሮ ንሳ እያ እታ ዓባይ ነገር ኣነ ዝብላ ብናተይ ርእይቶ እያ እዚኣ። ናይ ብሓቂ። ተለኩም ካብ በሉ። የሊቱ ኸ እስከ ብወገንኪ? ኩሉ ተባሂሉ እንድዩ። እወ። እቲ እሱ ከውርሶ ዝኽእል ከኣኒ ጽንዓት፣ ሓቦ፣ ተወፋይነት። ን34 ዓመት ደይኮነስ ካብቲ በቃ ንሜዳ ዝወፀሉ ግዜ ትሒዙ እዩ ማለት እዩ። ስጋዕ ሕጂ ኸኣ ትርእዮ ኣለኺ። ወሊዱ ኸኣ እቶም ዝወለዶም ከኣ ናቱ ወሪሶም ከኣ ከምኡ ክጓዓዙ ንብል ንሕና ኸኣ። ጽቡቕ፣ ጽቡቕ ነገር እዩ። እምበኣርከስ ዝኸበርኩም ተኸታተልቲ ነጸብራቕ ቲቪ፣ ምስ ሊድያ በረኸት ከምዚ ክትከታተልዎ ዝጸናሕኩም ምስ ሓርበኛ ገዲም ተጋዳላይ ልኡል ጎይትኦምን ስድራ ቤቱን ክንገብሮ ዝጸናሕና ቃለ መሕትት ከምዚ ዝረኣኹሞ እዩ። ብሓፈሻ ልኡል ምስ ስድራ ቤቱ ማሕበራዊ ህይወቱን ከመይ ይመስል ክንድህስስ ኢልና ኢና ናብዚ ገዛ መጺና። ኣዝዮም ፍሕሽዋት፣ ምቕሉል ዝኾነ ኣቀባብላ ዘለዎም ስድራ ቤት እዮም ኮይኖም ጸኒሖም። ከምቲ ኣቐዲሙ ዝተባህለ እውን ካብ ልኡል ብዙሕ ነገር፣ ብዙሕ ትምህርቲ፣ ብዙሕ ሓላፍነት ክንወርስ ከም ዘለና ኢና ተማሂርና ከም ዜጋታት። ስለዚ ኣብ ነድምዓሉ፣ ኣብ ሞያና፣ ንኽብሪ ሃገርና፣ ንኽብሪ እቶም በጃ እዛ ሃገር ዋጋ ዝኸፈሉ ሰማእቲ ድማ ብሓላፍነታውነት ክንሰርሕን ከነገልግልን እዩ ዝግባእ። እዚ እዩ እቲ ዝዓበየ ትምህርቲ ካብ ልኡል ኮይኑ ንዓይ ከም ሊድያ ዝስምዓኒ። ስለዚ ከምቲ ተበጊስኩሞ ዘለኹም፣ ንልኡል ብዝተፈላለየ ኣጋጣሚ ደገፋቱ ክገልጽ ዝደሊ ሰብ ክረኽቦ ክእል እዩ። ናይ ኣሕዋቱ ቴሌፎን ኣሎ። ከምኡ እውን ዝሓለፈ እዋን ዝዘርጋሕናዮ ናይ ፍቓዱ ጎረቤቱ ከኣኒ ገባሪ ጽቡቑ ዝዘርጋሕናዮ ቴሌፎን ኣሎ። ብዓብዩ ድማ እዛ ናይ ጎፋንድሚ ሊንክ ኣብ ታሕቲ ክንገድፋ ኢና። ብኡ መሰረት ብዓቕምኩም ነታ ከምቲ ኣብቲ ርእይቶታት ጽሒፍኩሞ ዘለኹም ክትህብዎ ትኽእሉ ደገፋት ክትህብዎ ትኽእሉ ኢኹም ማለት እዩ። ከምቲ ኩሉ ግዜ ትገብርዎ ሰናይ ተግባራትኩም ኣብ ጎደና ይኹን ወላ ብኣካል ረኺብኩም ኣጆኻ ዝበልኩሞ፣ ሕጂ እውን ነታ ኩሎም ስድራ ቤቱ ንሕና እውን ንብህጋ ሓዳሩ ገይሩ ህይወቱ ባዕሉ ናብርኡ ዝመርሓሉ ኣጋጣሚ ንክፍጠር ኣብ ዘለናዮ ኮይንና ከዓ ተደጊፍናዮ ከዓ ዝበለፀ ይኸውን። ስለዚ ብሓፈሻ ኣብ ሰለስተ ኣጋጣሚታት ንናይ ልኡል ጉዕዞ ጀሚርና ድሕረ ባይትኡ፣ ድሓር ከዓ ምስ ስድራ ቤቱ ዘቕረብናዮ ትሕዝቶ መደብ ኣብዚ ክንዛዝም ኢና። ኣብ ካልእ እዋን ብካልእ ትሕዝቶ መደብ ክሳብ ንራኸብ ኣብ ዘለናዮ ሰላም። ኣብ ዝሓለፈ ትሕዝቶ መደብና ከም ዝተዓዘብኩሞ፣ ልኡል ጎይትኦም ን34 ዓመታት ብዘይምቁራጽ እዩ ተጓዒዙ። መጠን ጉዕዞ ዝተጓዕዞ እውን ከምዚ ኣብዚ ቪድዮ ትርእይዎ ዘለኹም ጌርና ኣቕሪብናዮ ኣለና። ካብዚ ውፅእ ብዝበለ ግን ነዚ ደረጃ ወይ ክንዚ ኪሎ ሜተራት ክጓዓዙ ዝኸኣሉ ዜጋታት ኣብ ዓለም ኣለዉ ዶ ክብል ገለ ጽሑፋት ክድህስስ ፈቲነ ነይረ። ኣብ ጊነስ ቡክ ኦፍ ሪከርድስ ወይ እውን ብፍሉይ ነዊሕ ጉዕዞ ዝተጓዕዙ ዜጋታት ተባሂሎም ዝተጻሕፉ እልቢ ዘይብሎም ሰባት እየ ረኺበ። እቲ ኣብ ጊነስ ቡክ ኦፍ ሪከርድስ ክምዝገብ ዝኸኣለ ብዘይ ምቁራጽ ንነዊሕ ኪሎ ሜተራት ተጓዒዙ ዝብል ሽም ዝሓዘ ግን ጆርጅ ሜገን ዝተባህለ እንግሊዛዊ ኮይኑ፣ ካብ 1977 ክሳብ 1983 ን6 ዓመት ሙሉእ 30,608 ኪሎ ሜተር ዝሸፈነ ጉዕዞ ካብ ደቡባዊ ክፋል ደቡብ ኣሜሪካ ወይ ከዓ ኣርጀንቲና ክሳብ ኣላስካ እዩ ተጓዒዙ። ብዘይ ምቁራጽ ብምጉዓዙ እዩ ድማ ኣብ ጊነስ ቡክ ኦፍ ሪከርድስ ክምዝገብ ክኢሉ። እዚ ፍሉይ ኣርእስቲ ዝሓዘ ሰብ ክኸውን ከሎ፣ ኣብ ዊኪፔድያ ዝዳህሰስናዮ ካልእ ዜጋ እውን ረኺብና ኣለና። እዚ ዜጋ እዚ ጂም ቢሊቪያ ዝበሃል ኮይኑ፣ ካናዳዊ ዜግነት ዘለዎ፣ ን64 ሃገራት ን11 ዓመት ብምጉዓዝ 74,000 ኪሎ ሜተር ከም ዝተጓዓዘ ኣብ ሪከርድ ተመዝጊቡ ኣሎ። እዚ ከዓ እቲ ዝነውሐ ጉዕዞ ተጓዒዙ ተባሂሉ ሽሙ ተመዝጊቡ ዘሎ ዜጋ እዩ። እዚ ማለት ግን ኣብ ዝሓለፈ 11 ዓመታት ዝተጓዕዞ እንዳዕረፈ ካልእ ማሕበራዊ ህይወቱ እንዳገበረ እዩ ነዚ ሽም ወይ ከዓ ነዚ ዝና ከመዝግብ ክኢሉ ዘሎ። ብተመሳሳሊ ናብ ናይ ልኡል ጉዕዞ ተመሊስና እንተርኢና ግን ልኡል 34 ዓመታት ምዚ ናይ ጂም ቢሊቪያ ዝተባህለ ካናዳዊ ዝተጓዕዞ ጉዕዞ ዝመሳሰል ትሕዝቶ ዘለዎ ኮይኑ ርኢና። እኳ ደኣ ጂን ብመጠን እቲ 74,000 ኪሎ ሜትር ዝተጓዕዞ እንተ ደኣ ብወርሒ መቒልናዮ 560 ኪሎ ሜትር ኣብ ወርሒ ይጓዓዝ ነይሩ ማለት እዩ። በዚ ልኡል ተጓዒዝዎ ዘሎ ቁፅሪ ኣባኹም ኣቕሪብናዮ ዘለና ድማ ልኡል 1,080 ኪሎ ሜትር ኣብ ወርሕን ኣርባዕተ መዓልትን ተጓዒዙ። በዚ ምኽንያት ልኡል ጎይትኦም ዝበዝሐ ጉዕዞ ዝተጓዕዘ ተባሂሉ ክምዝገበሉ ዝኽእል ምኽንያት ኣሎ ማለት እዩ። ስለዚ ኩልኹም ኤርትራውያን ዜጋታት ኣብ ውሽጥን ወፃእን ትነብሩ፣ ብፍላይ ድማ እቶም ምሁራት ብብዝሒ ኣብ ከምዚ ጉዳያት ኣተኩሮ ጌርኩም ትሰርሑ የሕዋትና፣ ነዚ ነገር እዚ ብፍሉይ ኣተኩሮ ጌርኩም ንልኡል ዝያዳ እቲ ገንዘባዊ ሞራላዊ ሓገዝ ሽሙን ሽም ሃገሩ ዘዕብየሉ ኣጋጣሚ ንምፍጣር ኣብ ዘለናዮ ኮይና ኢደ ኢድካ እናበልና ነቲ ንሱ ኣብ ዓለም ለኸ ተፈላጥነት ዘለዎ ኣገባብ ሽሙ ክረኽበሉ ዝኽእል ወይ ሽሙ ክዓብየሉ ዝኽእል መገዲ ብኸመይ ክንፈጥር ንኽእል? ኩልኹም ኣብ ዝተፈላለየ ሜድያታት ብዙሕ ኣበርክቶ ትገብሩ ዘለኹም ዜጋታት ነዚ ነገር እዚ ኣድህቦ ጌርና ንስርሓሉ እሞ ብፍሉይ መን ይፈልጥ ኣብ ዝተወሰነ እዋን ልኡል ሽሙን ሽም ሃገሩን ዓብዩ ኣብ ዓለምና እቲ ኣሎ ዝበሃል ብነዊሕ ጉዕዞ ዝተመዝገበ ሽም ረኺቡ ዝብል ሽም ወይ ድማ ታሪኽ ከመዝግብ ተስፋ ይገብር ማለት እዩ። ስለዚ ኩልኹም ኤርትራውያን ኣብ ውሽጥን ወፃእን ትነብሩ ምስ ልኡል ዝወሰድኩሞ ኣሳእል ካብ ቅድሚ 10 ዓመት ይኹን ቅድሚኡ ይኹን ወላ ኣብ ዝቐረባ ግዜ ይኹን ኣብ በዚ ዝስዕብ ኣድራሻና ወይ ኣብ ጂሜይል ኣካውንተይ ሰዲድኩም ገለ ነገር ንኽንገብር ናይ ኩልና ሓላፍነት ብምውሳድ ኢደ ኢድካ ኢልና ነዛ ነገር እዚኣ ንኽነዕብያ እዚኣ ክላበወኩም ይደሊ። የቐንየለይ። ንዓይ ዘይብል ንህዝበይ ባህላይ። ኣብ ሜዳ ኤሪትራ ትቃለሱ ዘለኹም ኣብ ስደት ዘለና ሰላምታና ትብጻሕኩም ክሳብ መጨረሻ ኣለና ኮነኹም። ኣብ ሜዳ ኤሪትራ ወሊዓ መብራህቲ ጅግና ተጋዳላይ ድምቀቱ ትምክሕቲ ሓቅቲ ዓገቡ ዘባርር ጸላእቲ።